ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልክዎ ሓበሬታ ተመሊሰ ኣለኹ። ብቕትለት ኤርትራዊ ዝተኸሰሰ ኤርትራዊ ሎማዓንቲ ቤት ፍርዲ ውዒሉ ኣሎ። ብዛዕባኡ እንታይ ቤት ፍርዲ እንታይ ወሲኑ ዝብል ክንርኢ ኢና። ኣዝዩ ከቢድ ምንቅጥቃጥ መሬት ኣጋጢሙ ኣሎ ሎማዓንቲ፣ ብዛዕባኡ ዝምልከት እውን ክንርኢ ኢና። ከምኡውን ኣብ መንጎ ኣሜሪካን ቻይናን ዝነበረ ውግእ ኣብ መዛዘሚ በፂሑ ዝብሉን ካልእን ክንርኢ ኢና። ስለዚ መወዳእታ ምሳይ ፅንሑ። ላይክ ምግባር ጀምሮ፣ ላይክ ኣይትረስዑ። Let's go። ኤለን ማስክ ሰፊሕ ቅልውላው ድሕሪ ምፍጣሩ ሓላፍነት ከጉድል እዩ። ዋና ኣካያዲ ስራሕ ቴስላ ኤለን ማስክ ትካሉ ገዚፍ ክሳራ ድሕሪ ምዝጋቡ ኣብ ፈደራላዊ መንግስቲ ኣሜሪካ ዝጸንሖ ተራ ኣመና ከጉድል ከም ዝኽእል እዩ ተገሊጹ ዘሎ። ንሱ እዚ ድሕሪ ምባሉ ኣብ እዋን ጎስጓስ መረጻ ጀሚሩ ፕረዚደንት ትራምፕ ንኽዕወት ብገንዘቡን ጉልበቱን ዝሓገዘ ኤለን ማስክ ካብ ስልጣኑ ክወርድ እዩ ዝብል ሕቶታት ክለዓሉ ጀሚሮም ኣለዉ። እቲ ብኡ ዝምራሕ ትካል ጆድ ክፍሊ ብቕዓት ኣብያተ ጽሕፈት መንግስቲ፣ እቲ ኣብ ኢትዮጵያ ከይተረፈ ብዙሕ መደባት ዘካይድ ኣሜሪካዊ ትካል ዩኤስኤይድ ዝኣመሰሉ ብዙሕ ንጥፈታት መንግስቲ ፌደራል ደው ከብል ዝገበረ ምዃኑ ይፍለጥ። ቤት ጽሕፈት ጆድ ወጻኢታት መንግስቲ ንምንካይ፣ ብቕዓት ትካላት ንምምሕያሽ ዝሕግዝ መንገድታት ንምርካብ ዕማም ተዋሂብዎ ክሰርሕ ዝጸንሐ ኮይኑ፣ ኣሽሓት ሰራሕተኛታት ፌደራል እውን ካብ ስርሖም ክስጎጉን ግዱድ ዕረፍቲ ክወስዱን ገይሩ እዩ። እዚ ውሳነታት እዚ ኣብ ኣሜሪካ ሰፊሕ ቅልውላው ብምፍጣሩ፣ ኣሽሓት ኣብ ጎደናታት ኣሜሪካ፣ ኣብ ከተማታት ኣሜሪካ ወፂኦም ተቃውሞኦም ከስምዑ ኣብ ዝሓለፉ ውሑዳት እዋናት ክንርኢ ቀኒና ኣለና። ምምሕዳር ትራምፕ ኣብ ዝምስረት ጀሚሩ ኣብ ኣሜሪካ ኣዝዩ ኣዘራራቢ ኮይኑ ዘሎ ዋና ኣካያዲ ስራሕ ቴስላ ኤሎን ማስክ ካብ ምምሕዳር ትራምፕ የንሰሓሕብ ኣሎ ድዩ ዝብል ጥርጣረታት ምስምዖም ዝገርም ኮይኑ ኣሎ። ቴስላ ኤሎን ማስክ ኣብ ፖለቲካ ኣሜሪካ ኢዱ ካብ ዝሕውስ ንደሓር ነቐፌታታት የጋጥሞ ኣሎ። መኽሰብ ኣታዊታትን እቲ ኩባንያን እናነከየ ብምኻዱን ኣብ ምምሕዳር ትራምፕ ዝነበረ ግዜ ናብ ክልተ መዓልቲ ኣብ ሰሙን ይንክዩ ከም ዘሎ እዩ ዝግለጽ ዘሎ። ኣብተን ቀዳሞት ሰለስተ ኣዋርሕ ናይቲ ዓመት ኣታዊታቱ ተስላ ብ20 ሚእታዊት ክጉድል እዩ ተራእዩ ዘሎ። እዚ ምቁልቋል እቶት ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብ70 ሚእታዊት ክጎድል እዩ ተራእዩ ዘሎ። ናብ ካልእ ሓበሬታ ምስ ተመሳሳሊ ቤት ፍርዲ ድምፂ ኣሜሪካ ንምዕጻው ዝተወሰነ ውሳነ ክምለስ ኣዚዙ ኣሎ ዝብል እዩ። ኣብ ዝሓለፈ ውሑዳት እዋናት ቪኦኤ ከም ዝተዓጸወ፣ ድምፂ ኣሜሪካ ከም ዝተዓጸወ ርኢና ነይርና። ይኹን እምበር ቤት ፍርዲ ድምፂ ኣሜሪካ ንምዕጻው ዝተወሰነ ውሳነ ክምለስ ኣዚዙ ኣሎ ማለት እዩ። ፈደራል ዳኛ ሮይስ ላምበርት ንምምሕዳር ትራምፕ ንኹሉ ሰራሕተኛታት ምወላ ድምፂ ኣሜሪካን ካልኦት ብኣሜሪካ ዝድገፉ ማዕከናት ዜናን ናብቲ ዝነበሮ ንኽምለስ ትእዛዝ ኣመሓላሊፉ ኣሎ። ብተወሳኺ ነቲ ነዞም ትካላት ንምፍራስ ዝተገብረ ጻዕሪ ንሕግን ሕገ መንግስትን እታ ሃገር ዝጥሕስ እዩ ዝብል ውሳነ እውን ኣመሓላሊፉ ኣሎ። ምምሕዳር ትራምፕ ብዘሕለፎ ውሳነ ኣስታት 1000 ጋዜጠኛታት ዝርከብዎም ልዕሊ 1300 ሰራሕተኛታት ድምፂ ኣሜሪካ ስርሖም ኣቋሪጾም ዕረፍቲ ክወስዱ ከም ዝተገብረ ኣብ ዝሓለፈ ውሑዳት እዋናት ይፍለጥ። ዋይት ሃውስ ነቲ ማዕከን ዜና ጸረ ትራምፕን ኣኽረርትን ዝብል ክሲ እዩ ኣቕሪብሉ ነይሩ። ድምፂ ኣሜሪካ ኣብ እዋን ካልኣይ ኲናት ዓለም ፕሮፓጋንዳ ስርዓት ናዚ ንምምካት ተባሂሉ ዝተመስረተ ኮይኑ፣ ብቐንዱ ብራድዮ ፈነወታት ዝዝርጋሕ ሓደ ካብ ዓበይቲ ማዕከናት ዜና ዓለም እዩ። ድምፂ ኣሜሪካ ንናይ ደገ ሰማዕቲ እምበር ንኣሜሪካውያን ዝዓለመ ብዙሕ መደባት ኣይተቕርብን እያ። ተልእኾኣ እውን ከምኡ ኣይኮነን ማለት እዩ። ብኣስታት 47 ቋንቋታት ቀንዲ ኣብተን ናጽነት ፕረስ ትሑት ምዃኑ ዝንገረለን ሃገራት መደባት እትፍኑ ዝነበረ ድምፂ ኣሜሪካ ብቋንቋ ኣምሓርኛ ብ1982 ክጅመር እንከሎ፣ ብቋንቋ ትግርኛ፣ ኣፋን ኦሮሞን ድማ ብ1997 ኣትሒዙ ስሩዕ መደባቱ ክትፍኑ ከም ዝጀመረት እዩ ዝዝከር። እቲ ብፈደራል ዳኛ ዝቐረበ ትእዛዝ ፍርዲ ብሰንኪ እቲ ብትራምፕ ዝተገብረ ምቁራጽ ድምፂ ኣሜሪካ ኣብ 80 ዓመቱ ህላወ ንመጀመርያ ግዜ ዜና ምምሕልላፍ ደው ከም ዘበለ ኣመልኪቱ፣ ብ14 መጋቢት ቤት መንግስቲ ዋይት ሃውስ ንድምፂ ኣሜሪካ ዘመሓድር ኤጀንሲ ዓለም ለኸ መራኸቢታት ዝርከበን ሸውዓተ ትካላት መንግስቲ ከከም ኩነታቱ ናይ ምዕጻውን ምጉዳሉን ስጉምቲ ክወስድ ምዃኑ ከም ዘቃልሐ ይፍለጥ። እቲ ውሳነ ዝሃበ ዳኛ ላምበርት፣ ምምሕዳር ትራምፕ ኣብ መላእ ዓለም ኣብ ልዕሊ ዝርከቡ ሰራሕተኛታት፣ ኮንትራክተር፣ ጋዜጠኛታትን ተጠቀምቲ ሜድያን ዝወርድ ጉድኣት ፍጹም ኣይተረድአን ክብል እዩ ጠቒሱ ዘሎ። ብተወሳኺ እቲ ምምሕዳር ንሰራሕተኛታት ኮንትራክተር ናብ ቅድሚ ፈጻሚ ትእዛዝ ዝነበሮም መደብ ስራሕ ንምምላስ ስጉምቲ ክወስድ፣ ብተመሳሳሊ ኣገባብ ድማ ንራድዮ ፍሪ ኤስያ፣ ንመርበብ ፈነወ ማእከላይ ምብራቕን ክመልስ ቤት ፍርዲ ኣዚዙ ኣሎ። ዳኛ ላምበርት እቲ ምምሕዳር ንሕጊ ኣህጉራዊ ፈነወን ንስልጣን ግቡእ ምወላ ኮንግረስን ዝጠሓሰ ክኸውን ከም ዝኽእል እዩ ኣሚቱ ዘሎ። ናብ ካልእ ሓበሬታ ብዛዕባ ትራምፕ ዝምልከት እዩ። ትራምፕ ኣብ ዝሓለፈ ውሑዳት እዋናት ዝጀመሮ ንመላእ ዓለም ዝገበሮ ቀረጽ ዝምልከት እዩ። ኣብዚ ሕጂ እዋን ምስ ቻይና፣ ብፍላይ ምስ ቻይና ጥራይ ማለት እዩ፣ ኣብ ናይ ክልቲኤን ከቢድ ውግእ፣ ናይ ንግዲ ውግእ ከም ዝኣተዋ ኣብ ዝሓለፈ ርኢናዮ ነይርና። ይኹን ደኣ እምበር ኣብዚ ሕጂ እዋን ትራምፕ ነዚ ናይ ክልቲአን ውጥረት ከፋኽሶ ጀሚሩ ኣሎ፣ ወይ እውን እቲ ቀረፅ ኣዝዩ ልዑል እዩ። ኣብ ልዕሊ ቻይና ዝገበርናዮ 145 ኣዝዩ ብዙሕ እዩ። ስለዚ ክንክዮ ኢና ብምባል ተዛሪቡ ኣሎ ማለት እዩ። ዜሮ ክኸውን ኣይክእልን እዩ፣ ዜሮ ክንገብሮ ይንኽእልና። ይኹን ደኣ እምበር 145 ከዓኒ ኣዝዩ ብዙሕ እዩ። ስለዚ ክንቅንሶ ኢና፣ እዚ ንክልቲአን ሃገራት ዝጎድእ እዩ ብምባል ባዕሉ ክዛረብ ጀሚሩ ኣሎ ማለት እዩ። ክልቲአን ሃገራት ቻይናን ኣሜሪካን ወግዓዊ ዝኾነ ርክብ ኣይገበራን ዘለዋ፣ ወይ እውን ምርድዳእ ኣይገበራን ዘለዋ፣ ወይ ስምምዕ ኣይገበራን ዘለዋ። ኣሜሪካ ግን ባዕላ ትስምምዕ፣ ባዕላ ጀሚራቶ፣ ባዕላ ከዓኒ ትውድኦ ኣላ ማለት እዩ። ስለዚ ትራምፕ እቲ 145 ክቕንስ ምዃኑ እዩ ሓቢሩ ዘሎ። ከም ዝፍለጥ ኣብ ዝሓለፈ ናይ ኣሜሪካ ክሳብ 145 ኣብፂሖሞ ነይሮም፣ ቻይና ከዓኒ ክሳብ 125 ኣብፂሖሞ ነይሮም ማለት እዩ። ስለዚ እዚ ከዓኒ ንክልቲአን ሃገራት ይጎድአን ከም ዘሎ፣ ኣብ ክልቲአን ሃገራት ጥራይ እውን ዘይኮነ ብዓለም ሙሉእ እውን ፅልዋ ከም ዘምፅአ ኣብ ዝሓለፈ ውሑዳት እዋናት ጥራይ ርኢናዮ ኢና ማለት እዩ። ብዙሕ ፅልዋ ይምፅእ እዩ። ስለዚ እዚ ከዓኒ ኣሜሪካ ባዕላ ወይ ከዓኒ ትራምፕ ኣብ ሎማዓንቲ ንጋዜጠኛ ዝሃቦ ሓበሬታታት 145 ክኸውን ከም ዘይክእል፣ ኣዝዩ ብዙሕ ከም ዘሎ ሓቢሩ ኣሎ ማለት እዩ። እዚ ቪድዮ እዚ ከስማዓኩም። 145% is very high, and it won't be that high. 145 ኣዝዩ ብዙሕ እዩ ይብል ኣሎ። ስለዚ ከምኡ ክኸውን ኣይክእልን እዩ ዝብል ዘሎ። ባዕሉ ከም ዝገበሮ ረሲዕዎ ኣሎ መስለኒ ትራምፕ። ስለዚ 145 ኣዝዩ ብዙሕ እዩ፣ ስለዚ ከምኡ ክኸውን ኣይክእልን ይብል ኣሎ። Not gonna be that high. It'll come down substantially, but it won't be zero. It used to be zero. We were just destroyed. China. ስለዚ ብሓፈሻ ትራምፕ ካብ እቲ ንቻይና ገይርዎ ዝነበረ 145 ወይ ናይ ክልቲአን ተኣታትየንኦ ዝነበራ ናይ ምውሳኽ ክሳብ 145፣ ብቻይና ከዓ ክሳብ 125 ኣብዚ ዘብቅዕ ይመስል ማለት እዩ። እቲ ኣንፈት ትራምፕ ሂብዎ ዘሎ 145 ኣዝዩ ልዑል እዩ። ስለዚ ክቕንስ ከም ዝኽእል እዩ፣ ወይ ከዓ ኣሜሪካ ተጀሚራቶ እቲ ምቕናስ እውን ብቻይና ኦረዲ ክቕንስ ከም ዝኽእል ፍሉጥ እዩ ማለት እዩ። እቲ ኣብ መንጎ ኣሜሪካን ቻይናን ዝነበረ ናይ ንግዲ ውግእ ተስፋ ዝረኸበ መሲሉ ኣሎ ማለት እዩ። ናብ ካልእ ሓበሬታ ናብ ቱርኪ ክንወስደኩም። ሎማዓንቲ ረፋድ ኣብ ቱርኪ ኣዝዩ ከቢድ ምንቅጥቃጥ መሬት ኣጋጢሙ ኣሎ። እዛ ቪድዮ እዚኣ ክርእየኩም። Deprem oluyor. Çok şiddetli bir deprem oluyor şu anda. Çok şiddetli bir deprem oluyor. እዚ ትሪእዎ ዘለኹም ናይ ኣልጀዚራ ጋዜጠኛ እያ። ኣብ መንጎ ሪፖርት እንዳገበረት ኮላ ዘጋጠመ ምንቅጥቃጥ መሬት እዩ ማለት እዩ። ኣልጀዚራ ኣብ ኢስታንቡል ማለት እዩ። ስለዚ 6.2 ዝዓቐኑ፣ 6.2 ሬክተር ዝዓቐኑ ምንቅጥቃጥ መሬት ኣብ ኢስታንቡል ሎማዓንቲ ምንቅጥቃጥ መሬት ኣጋጢሙ ኣሎ። ኣዝዩ ከቢድ ምንቅጥቃጥ መሬት እዩ። ይኹን ደኣ እምበር ክሳብ እዚ ሕጂ እዋን ኣብ ሰብን ንብረትን፣ ክሳብ እዛ ቪድዮ ዝሰርሓላ ኣብ ሰብን ንብረትን ጉድኣት ኣየውረደን ዘሎ። ኣብ ኢስታንቡል ግን ከም ትሪእዎ ዘለኹም ኣዝዩ ከቢድ ጭንቀት ፈጢሩ ከም ዝወዓለ ከም ትሪእዎ ዘለኹም ብዙሕ ሰብ ካብቲ ዝነበሮ ህንፃ ወፂኡ ክርሕቕ እዩ ዝረአ ነይሩ ማለት እዩ። ከምዚ ዝተፈላለዩ ቪድዮታት ኣብ ሶሻል ሚድያ ክዝርግሑ ውዒሎም ኣለዉ። ናብ ካልእ ሓበሬታ፣ ኣብ መወዳእታ ወርሒ ናይ 2022 ዘጋጠመ ብካልጋሪ ፖሊስ እውን ኣብ ትዊተር ተዘርጊሑ ዝነበረ ብቕትለት መንእሰይ ሳሙኤል ወልዳይ ዝድለ ዘሎ ከምዚ ኣብ ስእሊ ትርእይዎ ዘለኹም ዮሴፍ ሓጎስ ዝተባህለ ወዲ 22 ዓመት መንእሰይ ንምትሓዝ ኣብ ካናዳ ሙሉእ ንህዝቢ ሓገዝ ይሓቱ ኣለዉ ዝብል ብካልጋሪ ፖሊስ እውን ተዘርጊሑ ነይሩ። እዚ ትርእይዎ ዘለኹም ዮሴፍ ሓጎስ ዝተባህለ ኣብቲ ሽዑ እዋን እውን ኣብ ትሕቲ ቁፅፅር ኣትዩ ክሳብ እዚ ሕጂ እዋን ከዓኒ ኣብ ቤት ፍርዲ ክመላለስ ጸኒሑ ኣሎ ማለት እዩ። ሎማዓንቲ ከዓኒ ናይ መወዳእታ ውሳነ ብቤት ፍርዲ ተዋሂብዎ ኣሎ። ብዛዕባ እዚ ፍርዲ ጠበቓታትን ኣብቲ ቤት ፍርዲ ካብ ዝነበሩ ሰባትን ከስማዕኩም። So ሎማዓልቲ ኣነ ሳይና ማንኤል ተኽለ ከዓኒ ካብ ቶሮንቶ ኣብ ናይ ካልጋሪ ዳውንታውን ቤት ፍርዲ ኢና ንርከብ ዘለና። ንክልተ ዓመትን ፈረቓን ከባቢ ዝጓተት ዝነበረ ናይ ፍርዲ ጉዳይ ነይሩ ንሳሙኤል ወልዳይ ሃይለ ኣብ ዲሰምበር 25 ክሪስማስ 2022 ዝቐተሎ ዮሴፍ ሓጎስ ሎማዓልቲ ነይሩ ናይ ፍርዲ ቆፀርኡ። ስለ ሎማዓልቲ ተፈሪድዎ 8 ዓመት፣ 8 ዓመት ተፈሪድሉ። ከም ናይ ሎማዓልቲ ዝነበረ ፍርዲ ከም ልዕሊ 50ን ገለን ዝኾኑ ሓበሻ ኤርትራውያን ኣብ ቤት ፍርዲ ተረኺቦም ነይሮም። እቲ ዳኛ ባዕሉ እውን ከም ዳኛ ከም ሰብ ሰብ እዩ፣ ከም ዳኛ ከዓ ዳኛ እዩ። ስለዚ ዝድርሶ ነገር ነይርዎ። ከም ሰብ ሓዚነ ምሳኹም ሓደ ሰብ ህይወት ናይ ሰብ ኣጥፊኡ ዝወሃብዎ ፍርዲ ንሱ እውን ከም ዘይሕጉሶ ገሊፁ ነይሩ። ቤተሰብ፣ መሓዙት፣ ቀረባ ኣብዚ ዝነበሩ ኩሎም እውን ሕጉሳት ኣይነበሩን፣ ግን እቲ ሕጊ ካናዳ ብዝፈቕዶ ፍርዲ ክወሃብ ነይርዎ። ስለዚ እታ ተዋህበት ፍርዲ እዚኣ እያ። ሳሚ ወዲ 24 ዓመት እዩ ክቕተል ከሎ። እቲ ኣዲኡ ብህይወት ኣለዋ፣ ዓባይ እውን ብህይወት ኣለዋ። ናይ ብዙሕ ስደተኛን ከምኡ ኣጋይሽን ተቐባላይን ንብዙሕ ሰብ ዝሕግዝን ሓላል ሰብ እዩ ነይሩ ሳሚ። እቲ ዝቐተሎ ዮሴፍ እውን ወዲ 22 ዓመት እዩ ነይሩ ክቐትሎ ከሎ። ንሱ ብዝወሰዶ፣ ብዝገበሮ፣ ኣብ ኢዱ ብዝነበረ መሳርያ ብምትኳሱ ዝተፈጢሩሉ። እቲ ዳኛ ብዝበሎ ንዕኡ ሓላፍነት ወሲዱ ጊልቲ ፕሊ ገይሩ፣ እወ ኣነ ነብሲ ቀቲለ ኢሉ ብምእማኑ ብሕጂ ክመጽእ ዝነበሮ ናይ ነዊሕ ናይ 3 ሰሙናት ዝኸውን ትራያል ፔሪድ ካብቲ ኩሉ ጎተት ስለ ዘድሓኖ ክሬዲት ግብኦ ይብል ኣሎ ተኽለ ብምእማኑ ንሱ ከም ዝቐተለ። ናይ ተኽለ መልእኽቲ ኣብ ካልጋሪ ንዘለዉ ሓበሻ ኤርትራውያን ዋላ ኢትዮጵያውያን ዝብሎ ዘሎ ኣብ ቤት ምግቢ ከይደሲ ማይ ብስነ ስርዓት ገይሮም ተደየቕሪቦምለይሲ እዚ ቤት ምግቢ እዚስ ጽቡቕ ኣየስተናግድን ኢለ ዘይከደሉ ቦታታት ኣሎ እዩ እሞ ሰባት ኣብ ዝቕተልሉ ዘለዉ ሬስቶራንት ድሕሪ ሕላፍ ሰዓት ዝቕተልሉ ዘለዉ ሬስቶራንት ሲ ክልተ ሰለስተ መዓልቲ ጸኒሖም ከፊትዎም ከም ብሓድሽ ከምኡ እዚታት ይደጋገም ኣሎ ኣብዚ ከተማ ካልጋሪ እሞ እቶም ተስተናገድቲ ተጠቀምቲ ኣብዚ ዓይነት ቦታታት ንዑ ክትሓስብሉ የተሓሳስብ ኣሎ። ካልኣይ ብድሕሪ ሳሚ ሰለስተ ሰባት ዝተቐተሉ ኣለዉ። እንኮላይ ነቲ ካብ ውግእን ካብ ወንጀልን ካብ መከራን ሃዲምና መጺናሲ ኣብዚ ንምዕብለሉ ዓድስ ስለምንታይ ናብ ከምዚ ዓይነት ቦታ ንርከብ ዘለና እዚ ክንሓስበሉ ሓደራ ብል ኣሎ ነቲ ማሕበረሰብ። ሶ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ዝቕጽል መደብ ሰላም።